سلام طعنا هبلي كم يتصنحوا فتوات تحتتلتي أبني لما عند فيديونا دما عاوز على تزي عاوز محاورة ميديا عزرربتي خوينا مزوع الفيديوهاتن قالوا تواناوي حدش تحوريتاتن بحارب مخان كنكاتتل حيزلكم قريبا يخو عبد الرب عالم إثيوبيا جن مجلس أوصيات الله ملا شعبية كم مريتي يوصل لي كاب جزءاتي يوصل لي نهزو تجراي زي جاي زي بله مريت تجراي مريتي يولكم زلون بدن بنا تجنزبنا ኤርትራን ግብፅን ኣብ ዝሕጂ እዋን ዓበይቲ ስምምዓት ከቲመን ይርከብ ኣለዋ ካብ ኢትዮጵያ ዝተበገሰት ሓንቲ ስራሓት ቱርኪ ዝኾነ ድሮን ብኣየር ወቂዑ ከም ዘውደቓ ኣረዲዩ እዘን ሰብ ኣልቦ ነፈርቲ ሰለስተ ምዃነን ብምግላጽ ሰለስቲአን ድማ ከም ዝተሓምሸሻ ሓቢሮም ኣብ ናይ ውሽጢ ጉዳይ ናይ ኢትዮጵያ እውን ጣልቃ ይኣቱ ስለ ዘሎ ሻዕብያ ካብ ጣልቃኣታውነት እውን ይቆጠብ ካብ መሬተይ እውን ይውፃእ ይብል ኣብ መንጎ ሓይሊ ባሕሪ ኤርትራን ሓይሊ ባሕሪ ናይ ግብፅን ኣብ ቀረባ እዋናት ሓበራዊ ወተሃደራዊ ልምምድ ክካየድ ምዃኑ ኣብዚ ሕጂ ናቶ ወርሒ ሰነ ናብ ኤርትራ ብምእታው ኣብ ወደባዊት ከተማ ባፅዕ ፕሮጀክታቶም ክጅምሩ ምዃኖም زياتهم كالوت النايز على تزي كالوت حدش تحوريتات بحارب مخان كنرينا سناي مكتتال إنو سيدك عبيتين الشانال زي حدش لونكم ساعت لايك شير سبسكرايب ناقوركم جنبرو نغطسل شمباركس فتوات تحتتلتي كم مقتو مدب كوننا دكتور هايلة بوزلوم على تزي كم زوصوا حوريتا اندهر دا خوينو منغستو لتقنا مس مبل سلاسان حوميشن تنبلنا تنت إرترا عتحايزو حدشن تريرن زخونا مقلاتي ني إرترا يسدد ويكا يهوص مهلاو دكتور هايلة اند حبرنا يركب كلوكم يفوتو سيبو خا عوزها الساعات كاب إرترا انت عينت ملاش توهيو زبلون بحارب مخان كنكاتتلينا استي كم سأب تحتتلنا نملس عبد الرب عالم إثيوبيا جن مجلس أوصيات الله ملا شعبية كم مريتي يوصل لي كاب جزءاتي يوصل لي سراويتي يوصل زبل مجلس يترسو وصعب دايم منسترنا إثيوبيا كالوت مهران ون حوسو زوصو أيو عطقاتنا إثيوبيا يحجز سلازلو ኣብናይ ውሽጢ ጉዳይና ኢትዮጵያ እውን ጣልቃ ይኣቱ ስለ ዘሎ ሻዕብያ ካብ ጣልቃኣታውነት እውን ይቆጠብ ካብ መሬተይ እውን ይውፃእ ይብል መሬተይ ዝብሎ ዘሎ መሬት ትግራይ እዩ ንህዝቢ ትግራይ ዜጋይ ዘይበለ ንመሬት ትግራይ መሬተይ ይብል ከም ዘሎ እውን ብደንብ እንዳተገንዘብና ንናይ ቀርኒ ኣፍሪካ ሰላም ሕማሶ ዝኾነ ስርዓት እዩ ይብሎ ቃል ብቃልየ ዘቕምጥ ዘለኹ ሕማሶ እዩ ዝብሎ ንሻዕብያ ናይ ተሐሚስ መሰረት ኢሊ ዝገልጾ ዘሎ ማለት እዩ ናይ ኤርትራ መንግስቲ ዕጡቃት ኢሊ ዝገልጾም ከዓ ንሕወሓት ንባዕሉ ዕጡቃት ናይ ኤርትራ መንግስቲ ንኣብነት ሕወሓት ኢሊ ይገልጽ ሕወሓት ዘሽከርክሮም ዝእዝዞም ዕጡቃት ናይ ኢትዮጵያ ዓመፅቲ ናይ ኢትዮጵያ ኢሉ ከዓ ንፋኖን ንኦላን ይቕምጥ እዚኦም ናይ ወያነ ዕጡቃት እዮም ወያነ ከዓ ናይ ሻዕብያ ዕጡቕ ይብል እሞ ነዚኦም ብምሕጋዝ ሎጂስቲክስ ወታደራዊ ዓቕሚ بمهناسن بمحجازن شعبية يحجز سلازلو دمازي زقبر زلو مريتي كوينو بجزءاتي كوينو سلازخونه عادب كحز عالمي حجزني يبل بريتوريا نخفرس وانا مقنيات ون نشعبية غير يقومتو كمنا إثيوبيا تقام بارت خويني زوص قاعدلو منغستي كونن كعيبلو ما يسمالي تناي سانت ألمانوس قبر زلو نا إثيوبيا تقام خويني مجلس خوص خلص أما أب إثيوبيا أكل كم زخون أكل إثيوبيا خم زخونة إرترا خوينو أبنا إثيوبيا قداي بزوج أنا يو مجلسي ويبصرح أنا يتكبر نا إثيوبيا تقامي بارتي خويني زوج إلي قمتو عصب كين تكم قالوا عصي فوق عيبل سانت ألمانو مالسيا بتحرقتنا عصب نهانا إجزاءاتنا يبلوه وإذا حرقت كعا عصب بتروحوا تقوموا زبل ኤርትራን ኢትዮጵያ ህዋታን ይራያ ነገር ግን ዓሰብ ብጥርሑ ንኸይን ጥቀም ቃሉ ዓፂፉ ሻዕብያ ይብል ኢትዮጵያ ተዓፊና ንኽትነብር ሽርሒ ኢሳያስ እዩ ኢሉ መራሒ ናይት ጉጅለ ኢሉ ንኢሳያስ እውን ይገልጾ ፓርላማ ዘይብላ ሕገ መንግስቲ ዘይብላ ተስፋ ዘይብላ ኢኮኖሚ ዘይብላ መራሒ ዘይብላ ባዶ ሃገር ኢሉን ይገልጻን ኤርትራ ማለት ተመግለጽ ኾም ኢሉ ይገልጻ ና ናይ ቀይሕ ባሕሪ ድሕንነት ሓደጋ ስለ ዝኾነ ዓለም እውን ብሓደጋነቱ ሪኣ ቀይሕ ባሕሪ ድሕንነቱ ንክሕሎ ንኢትዮጵያ ናይ ቀይሕ ባሕሪ ሕልማ ንክተፍፅመላ እውን ይሓትት ናይ 20 ክፍለ ዘመን ድሑር ተረኽ ሒዙ ዝመፀ ውድብ እውን ኢሉ ይገልጾ ንሻዕብያ ብዲፕሎማሲ ንፍትሓዮ ኢሉ ከዓ መይሱ ካብቲ ናይ ሓንፋጣይነት ፃሕታራይነት ቃላት ቅድም ኢልና ዝሰማዕናዮ
بدبلوماسي نفتحيو قاعبل شمبار كسفتوا تخاتلتي ات فيديو انا تخاتلكم يمسل نيرو منغست بلصقنا او زح ساعات نسراو الشعبيه زحلفو زلو ملأختي وي كዓ زوصو زلو مغلصታት نزي مسل كلكم يفوتو اتا حدا كاب مريت تግራይ ውጹለይ ይዝብል ዘሎ ንናይ ትግራይ መሬት ከም መሬቱ እንዳራአየ ንህዝብ ትግራይ ድማ ከምዚ ህዝቡ እንዳራአየ ከመይሉ ዛዓ ትግራይ ይምልከቶ ክብሉን ሃይለ ደደቢት እንዳተዛረበ ሰሚዕና ኢና ክብለኩም ይፈቱ እስቲ ኣብዚ ጉዳይ እዚ እንታይ ሓሳብ ኣለኩም ንዝብል ኣቦታ ኮመንት ተቀምጥለይ ብትሕትና ይላዎ ኣብዚ በመጻል ድማ ውዕል ፕሪቶሪያ ክፈርስ ገበረ እቲ ሓደን ዋንኛን ሻዕብያ እዩ እንዳበለና ይርከብ እስቲ ኣብዚ ጉዳይ ዝውን ሓሳብ ተሃሊኩም ኣቦታ ኮመንት ተቀምጥለይ ብትሕትና ይላዎ ሽምባር ከስፍቷ ተኸተልቲ እዚ ኻብራና እስቲ ናፍ ዝቕፅል ቪድዮ ንስጋር ቀፂልና ንረኾ ቪድዮ ከዓ በዘሎም ዕለት እዚ ሰራዊት ሱዳን ካብ ኢትዮጵያ ዝተበገሰት ድሮን ወይ ከዓ ሰብ ኣልባ ነፋሪት ኣብ ኢድ ቁፅፅሩ ብምእታው ኣብ ኣየር እንዳሃለወት ከም ዘውደቃ ዝብሉ ዝወፁ ሓድሽ ሓበሬታታት እኒው እስቲ ከም ሰብ ተኸተልቲልና ንመለስ ሰራዊት ሱዳን ካብ ኢትዮጵያ ዝተበገሰ ድሮን ከም ዘውደቀት ገሊጹ ሰራዊት ሱዳን በቪዲዮ ኣሰኒዩ ኣብ ዘርጎ ሓበሬታ ካብ ኢትዮጵያ ዝተበገሰት ሓንቲ ስራሓት ቱርኪ ዝኾነ ድሮን ኣየር ብኣየር ወቂዑ ከም ዘውደቃ ኣረዲዩ ኣብቲ ሰራዊት ሱዳን ዝሃቦ መግለጺ ሓይልታት ሰራዊት ሱዳን ካብ ኢትዮጵያ ተበጊሰን ኣብ ክልል ኣየር ሱዳን ዝኣተወት ናይ ጸላኢ ድሮን ኣብ ጥቓ ዶብ ኢትዮጵያ ኣብ ትርከብ ዳማዚን ዝበሃል ከባቢ ወቂዑ ኣውዲቑ ኢሉ እዚ ብሰራዊት ሱዳን ተወቂዓ ከም ዝወደቐ ዝንገረላ ዘሎ ሰብ ኣልቦ ነፋሪት ባይከር እትበሃል ስራሓት ቱርኪ ኮይና 12 ሚሳይላት እትስከም እያ እዛ ሰብ ኣልቦ ነፋሪት ካብቲ ሒዛቶ ዝነበረት 12 ሚሳይላት 8 ሚሳይላት ድሕሪ ምድብዳባ ነቲ 4 ሚሳይላት ከይደርቤቶ ከለያ ተሓምሽሻ ሰራዊት ሱዳን ነዚ ሰብ ኣልቦ ነፋሪት ንምህራብ ልዕሊ ድሮን ድሕሪ ምብራር ካብ ላዕሊ ብዝተኮሰ ሚሳይሉ ወቂዑ ኣውዲቕዋ ዝተፈላለዩ ወገናት ድማ እዚ ኣገባብ ሓይሊ ኣየር ሱዳን በፂሕዎ ዘሎ ብቕዓት ዘንፀባርቕ ብምባል ከመጉስዎ ይረኣዩ ኣለዉ መንግስቲ ኢትዮጵያ ባይከር ዝዓይነተን ስራሓት ቱርኪ ዝኾና ሰብ ኣልቦ ነፈርቲ ብሓገዝ ሕቡራት ኢማራት ዓረብ ካብ ቱርኪ ከም ዝገዝአን ዝሓበሩቶም ምንጭታት እዘን ሰብ ኣልቦ ነፈርቲ 3 ምዃነን ብምግላጽ 3 ድማ ከም ዝተሓምሸሻ ሓቢሮም እቶም ምንጭታት ሓንቲ ካብዘን ሰብ ኣልቦ ነፈርቲ ኣብ ወርሒ መጋቢት ንከተማ ካርቱም ኣብ ትድብድበሉ ዝነበረ ግዜ ከም ዝተሃርመት ክገልጹ ከለው እታ ሓንቲ ድማ ኣብ ኣሶሳ ብዘጋጠማ ቴክኒካዊ ብልሽት ከም ዝተሓምሸሸት ሓቢሮም እታ ሓንቲ ተሪፋ ዝነበረ ድሮን ከዓ ሰራዊት ሱዳን ብዝገበሩ መጥቃዕቲ ዝሓለፈ መዓልታት ከም ዝተሓምሸሸት ሓቢሮም ዛጊት መንግስቲ ኢትዮጵያ ብዛዕባ ዛ ዝተሓምሸሸ ድሮን ዝኾነ ወግዓዊ መግለጺ ሃይማኖት ዘሎ መንግስቲ ሱዳን ኢትዮጵያ ነቲ ኣብ ሱዳን ዝዋጋእ ዘሎ ዳዕመል ሰሪዕ ናይ ማዓስከር ካለን ሎጂስቲካዊ ቀረባት ከም ዝግበረሉ እዩ ዝኽሰስ يفتو تخاتلتي ات فيديو نتخاتلكم يمسل نيرو مالتو ونوز ساعات منغست ኢትዮጵያ ወይ ከዓ መንግስት ብልጽግና ብዙሕ ስዕረታት ይጋጥሞ ምህላው እንዳራናዮ ንርከብ ሰራዊት ሱዳን ኣብ ዝሕ ሰዓት ናይ ድሮናት ናይ ኢትዮጵያ ናብ ዶብ ሰገረንም ሰዓትዋ የውድቀን ምህላው እንዳራናዮ ንርከብ ኩሎኩም ይፈቱ እስቲ ኣብዚ ጉዳይ እዚ እንታይ ሓሳብ ኣለኩም ንዝብል ኣቦታ ኮመንት ተቀምጥለይ ብትሕትና ይላዎ ሽምባር ከስፍቶ ተኸታተልቲ እዚ ኻብራና እስቲ ናፍ ዝቕፅል ቪድዮ ንስጋር ሽምባር ከስፍቶ ተኸታተልቲ ቀፂልና ንረኾ ቪድዮ ከዓ ኣመንጎ ሓይሊ ባሕሪ ኤርትራን ኣመንጎ ሓይሊ ባሕሪ ግብፅን ሓድሽ ዝኾነ ወታደራዊ ስምምዕ ይካየድ ምህላው እንዳሓበሩና ይርከቡ እስቲ ከም ሰብ ንከታተል ተኸታተልቲ ናብ ትረብዓይ ንሪኦ ኣገዳስ ዛዕባ ምስ እንሰገር ብቐጥታ ምስ ሃገርና ኤርትራን ግብፅን ዝተተሓዘ ኮይኑ ዝተፈላለያ መርበባት ሓበሬታ ናይ ግብፂ ምስቲ መንግስቲ ቀርበት ዘለዎን ኣብ መንጎ ሓይሊ ባሕሪ ኤርትራን ሓይሊ ባሕሪ ናይ ግብፅን ኣብ ቀረባ እዋናት ሓበራዊ ወታደራዊ ልምምድ ክካየድ ምዃኑ ትማላ ማሲው ጸብጻባት ሒዘን ወፅየን ይርከብ ኣለዋ እዚ ዝግበር ሓበራዊ ናይ ሓይሊ ባሕሪ ልምምዳት ኣብቲ ማያት ክመጽእ ዝኽእል ሓደጋታት ንምግታን ዓቕምታት ናይ ክልቲኡ ሓይሊ ባሕሪ ንምጉልባት ዝዓለመ ምዃኑ ኣብዚ ሓበሬታ ተጠቒሱ ይርከብ ኣሎ ኤርትራን ግብፅን ኣብዚ ሕጂ እዋን ኣብ ዝተፈላለዩ መዳያት ዓበይቲ ስምምዓት ከቲመን ይርከብ ኣለዋ ኮር ፕሬዚደንት ኢሳያስ አፈወርቂ ግብፂ ኣብ ዘካየዶ ናይ ስራሕ ምብፃሕ ኣብ መንጎ ክልቲአን ሃገራት ንወታደራውን ፀጥታን ኩነታት ዝምልከት ታሪካዊ ስምምዓት ተኸቲሙ ነይሩ እዚ ሕጂ ዘካየድ ከምዚ ዓይነት ልምምዳት ናይ ሓይሊ ባሕሪ መቐፀልታ ናይቲ ዝተኻየደ ስምምዓት እዩ ክልቲአን ሃገራት ካብ መዳይ ውትድርናን ፀጥታን ወፃኢ ኣብ ዝተፈላለዩ ምስ ቁጠባ ዝተተሓዙ ጉዳያትን ዓበይቲ ስምምዓት ከቲመን ናይ ግብፂ ኩባንያታት ኣብዚ ሕጂ ንኣተወ ወርሒ ሰነ ናብ ኤርትራ ብምእታው ኣብ ወደባዊት ከተማ ባፅዕ ፕሮጀክታቶም ክጅምሩ ምዃኖም ኣብዚ ዝሓለፈ መዓልትታት ዕላዊ ዜናታት ዘርጊሖም ነይሮም እዚ ኣብ መንጎ ኤርትራን ግብፅን ተጀሚሩ ዝርከብ ዘሎ ከምዚ ዓይነት ጽምዶን ርክባትን ኣብ ዝተፈላለዩ መዳያት ንክልቲአን ህዝብታትን ሃገራትን ዓብይን ኣርባሕን እዩ ክልቲኡ ሓይሊ ባሕሪ ዘካየድዎ ከምዚ ዓይነት ልምምዳት ነቲ ናብቲ ማያት ክግበር ዝኽእል ሓደጋታት ኣብ ምግታን ፀጥታ ናይቲ ማያት ኣብ ምሕላውን ልዑል ደንተራን ክህልዎ እዩ የፍቶ ተኸታተልቲ ናይ ልሙዓንት ቪድዮና ነዛ ስቃሕ ዝተኸታተልኩማ ትመስል ነይራ ብኻሊእ ብልቕፅል ቪድዮ ሰዓት ንራኸብ ብዘለኹም ይመችኹም ሰላም ኩለይ ሰሰና እዩ